وا أتقول خوين أنا تخوينخا بجخا بتخوينخا وا تاخت لخا أليكس من تاخذني أخا تتقر لخازي مش تزاجي لكان من تلي تزاجين من تاخذ ألف خازو خان تاخا خوينخا ما تقول خوينا يجخي كمن قدرنا تأقاقلنا نترفين المس مالت أي تردني من تأنا نترف تاخت لخا يجخا أين خدي مثلا نجخي سلام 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 نايتشانا دي تخطتلت همين نوخ دحنا دخم همي وعلكم همي مشخوم أنا سلامي إكزابيري مسكن بنخمو سلامكم بزحت رفيا للي همي وعلكم همي مشخوم بدقامي أنا سلامية نان زا channel حدث ترخونكم لايك سبسكرايب بمقار بيتسوخنو بيتسايدا معمول مدلايك كانت زروتكم كومنت ومات مبرتاعكم أي فلين ماليتي كورات يونا لما أنتي تحسنا بيتنا أليكس يوم مالتيو إنا كوراتيت مالي أو نلوم أنتي بررا ندواي خمل اللوم انكزناني كلتهم إنا قارنا ورمنات مالي أو أليكس جزا هيدو مالتيو قعزونا ترنفا كداونتو منامنا ترنفا أرنفو دو مالتي نبيتي ما نوني للي تساناتني تشاولني ولا نورو مالتينا السارما وا رجع خالك يتقلد ولا ورانا يقلد خدمة تساناتني ثلاثة أربعة معلت يا إيدونجي ولا نور ساونو ليس على الخنجر أي تمرقصو أي ساق على الخاني ولا نورا مالتي بيتسا انقدر تاخون ليس علي بجا خلك صبوق تمني صبوق نجر تمني صبوق يمو صبوق تمني اللي يولا نور مالتنا تايك مني اللي قام أنا سي مسمان قال خير خاك تزناني ده تمنين مرة أنك صدق كاي مثلك كادي خوينو تولا نورا مالتنا يا همو تولا نورا لو ما عندي ما حدش فاشن وقعي مصنه مالتي بيتا سنقده ياو أليكس خاملو لولو تخوينو كاو قعزونات ساناخلنا نعنا أقوحد تفوقنا يولا مالتي بيتسا يو تمالي كاو قزاوزو أبيرقو خم لحدارة كابيرقو دما نبرر لما أنتي نبرر يو لخون زقجت لا دقو سياسي كاو تاوحتاو تبيرقو قد فيو كاو قد أبيرقو أتو منهم الوسدو باسبورت ناتين ناي ቤትን ይለናል ማለት ቤተሰብ በነገራችን ላይ ቤተሰብ ሓደ ሰብ ሓደ ቤርጎ ትሕዙ ምስ ቁልፊ ሆነ ይድልርከብ ማለት በቃ ቤርጎ ልሓዝካሉ ሰዓት ተያዥ ሕዝካ መታወቂያካ ትሕዝካ ኢኻ ቤርጎ ትሕዝ ቤተሰብ ከዛ ቁልፍካ ይወሃበካ ኣቁሕትካ እስካብ ለለዉ ድረሰው እቲ ቁልፊ ኣብ ኢድካ ይኮን ግዴታ ማለት እዩ ካብኡ ድማ ናፍቲ ቤርጎ ማንም ሰብ ኣያትይ ካብ ባዕልካ ውጭ ማለት እዩ ምክንያቱም ኣመይ ገውሪ ናደገ ሰብ ብደይ ገለ መላኣትዩ ኣብና ሰብ ቤርጎ ኣትዩ ኣብና ሰብ ክላስ ሳንጣ ፈትሱ ምናምን እሽካብ ኣቁሑ ልሰርቅሲ ለይኹን ነገር እዩ በእውነት ማለት እዩ እና ቤተሰብ ኣነ በእውነት ትገርም ላዕሊ ማለት እዩ همي وليلة نا للي عاز نجر زرما للي أتجارو قال له ما إنه ما يجارو يقولوا مالتي بيت سنة يا بيت درما تاينا جار خاني من تاي همزة تجبرني من تاي تشلا وخايو تشلا لو خاي خالت مسل دليت للكاي مثلني إلى أتقول تعاملتي بيتي سدما نقوم يتوني أنا مش تخد خال خني إيش ولا تسمع معنا إنها ميتين زخي بتعمي تباسات إلى اللهم صخونها ميتين نقدر فيني ولا مالتي بيتسب انقدر ليلة خونا بونت أنا بتعمي لدنغا مالتي جيجنا ليلة تجارات تزنا جرزة مالتي ممكنياتهم بقى حيوة حداران مترف قاريدو باسبورت مسرق خلقون مقار منهم أنا بونت مالتي يسمع مع اللاعي مالتي بيتس ممكنياتهم
እሱ ድዋይ ምዛኸይዱ ማለት በቃ ነገራት ተበላሽዮም ነው ማለት ሓዳር ፈርሱ ነው ድሕርኡ ህይወት የለይ ማለት እዩ ከማነት ኮይኑ ሰውን ውላያ ድዋይ በፅሕኻ መፅኻስ ድዋይ በፅሐ መፀ በቃ ኩሉ ነገሩ ክስተኻኸል እዩ ምስ በላሳ ድማ ኖኖ ድሕር ድዋይማ ከይትሓስቦ ኣብዚ ትረኽበንን ናብ ህይወትና እንትንትንን ከይትሓስቦ ትብሎ ነብራ ማለት እዩና ክስተኻኸል እዩ ናብ ሓዳረየ ክምለስ ኣነ እስኪ ምስ ማንም ኣየወዳድረክን ይብላ ነብሮ ማለት እዩ ትማልና እወዶ ኣብ ነበርካ ነብርካ ትመፅሙ ካብኡ ሓዳር እኒሀኒ ድኻባ ላባየ ትመፅእ ትብሎ ነብራ ማለት እዩ ኩራተይ ያውስ ድማ እዎ ነገራት ክስተኻኸሉ እዮም እና ቻው ኣይዱንጊን በቃ ይብላ ማለት እዩ እና ሰውን ሃም ልፈከረቱ ኣይሳኽዐልኻን ጭራሽ ናበለት ትማል ትስሕቆ ነብራና እዚ ነገር ዝሰኣል ገበረቶ ኩልተለሉ ማዕንቲ ኣነ በነገራችን ላይ ብጣዕሚ ደስ ብልኒ ተሓጉሰ ማለት እዩ ኳዕ እውን ለይተሳኽዐሎም ግን ኣብ ኮሜንት ኣነ ግርም ዝበለኒ ቤተሰብ ትመልከቶም ድማል ንልሊል ዝፃረፍ ብዙሕ ይነብሩ ቤተሰብ ዋላ ለልኡ ልፃረፍ ለብዙሕ ግን ንምንታይ ትርምን ይብሉ ኮሜንታት ብዙሓት ነውሮም በተለይ ደቂ ኣንስትዮ ማለት ኢና እሳለመነቶ እንትን በቃ ህይወት ሓዳራን ከይባላሽ ያ መስዋዕት ትካፈል ነረትና ግዴታ እውን ሓዳራ ንፋስ ከኣቱ ምክልኻል ሃምዝ ማለት ምንም ሓጢያት የውልውን ውርደት የውልውን ማለት እዩ ቤተሰብና ጓሊኺ ጓል ምስልኺ ክበሪ ኣይትለምንዮ ምናምን ልብሉ ኮሜንታት ነውሮም ሎም ማዕንቲ ድማ ተርፍና ኢና ኩልተለው ካብ ጫፍ ካብ ላዕሊ ሽካብ ታሕቲ ለሎ ኮሜንታት ዕልል ልብል ኮሜንታት ተመስገን ልብል ኮሜንታት እዮም ማለት ኢና ክንዳየናይ በቃ ናፍት ላብላ ዓንበረ ኮይና ቤተሰብ ግርም ይሉለን ሓደ ጊዜ ኣነ ማለት ማይ ጋድ እና ያው ኣነ እትናታ ይድግፎ ግን ሓደ ገጽ እውን በቃ ብልማነ ልኾን ነገር ለየለይ ግን ለለ ምጽዓር በቃ ተሓዳር ከይፈርስ ምጽዓር ሙምካር እውን ጽቡቅ ኢልና ጋል ያጣዕሱ ለኩም ይቀድም ዞትና ልመኮረተ ነገር ላ ኣነ ብጣዕሚ ደስ ይብልኒ በቃ ምክንያቱም በቃ ነገ ያጣዕሳይ ከዚ ደጋግማ ተሞክራ ነጋ ድሕር ምፍልላይ ምንም የጣዕሰካይ ማለት እዩ ከምዚ ለሞክና ነብረታይሞ ታይለገበርኩማ ካብዚ ብላዕሊ ባዕልኻ ንባዕልኻ ትፅናዕና ማለት እዩና ምንም ከይሞከርካ ምንም ከይፀዓርካዮ ተፍርስካዮ ግን ወይ ሃምዝለተል ሙክር ነብረኮ ኣብዚ ደረጃ ዘይ ሃምትከነኺ ህይወተይ እኮ ክስተኻኸለለይ ነብሩ ክኾን ኣይሃም እኮ ትፈላለና ገለልሉ ጣዕሳታት ክመፁ ክኽእሉ ማለት እዩ ነጋና እዚሳ ትገብረላ ነገር ክንፀልኦ የብልና ይበሃልቲ ማለት እዩ ንኣብና ኩሉና ህይወት ሃምኡ ተንገብር ጽቡቕ እዩ በእውነት ማለት እዩ ነጋ ሊያጣዕሰና ነገር ተንገብር ተንሙክር ተንፅዕር በሃልቲ ማለት እዩ ሓዳርና ነኩራት ያው ብምስራፎም ኣነ ብጣዕሚ ደስ ብልኒ ንስኹም ከ በእውነት ማለት እዩ ልነብሩ ወሶም ልንጭነቆ ሕና ስለልኾነ ማለት እዩ ልንህናየ ነገርና ሎማዓንቲ ብምትራፎም ብጣዕሚ ደስ ብልኒ ኣነ ነጋ እውን ከም ለይሳኽዐሎም ነጋ ድሕር ነጋ እውን ከም ለይሳኽዐሎም በዓልቲ ሙሉእ ተስፋየ እና ኩራተይ ናይ ሎማዓንቲ ቪድዮ ዝመስል ነብሩ ቀጻሊ ቪድዮ እስካብ ንራኸብ ሰሰናይ ነበልኩ ብዚ ክሳናበተኩም ሰሰናይ ፅቡቕ ተጥዕሙ መሙቻ ደበለ ንዓኹም ናበልኩ ብዚ ክሳናበተኩም ኩራተይ ባይ ባይ